بسم الله الرحمن الرحيم، والصلاة والسلام على رسوله الكريم سيدنا محمد وعلى آله وصحبه ومن اتبع بإحسان إلى يوم الدين. اللهم اشرح لي صدري ويسر لي أمري واحلل عقدة من لساني يفقه قولي. اللهم لا سهل إلا ما جعلته سهلا وأنت تجعل الحزن إذا شئت سهلا. ክቡራት ኣሕዋትን ኣሓትን፣ ኣቐዲመ ምዉቕ ዝኾነ እስልምናዊ ሰላምታ ከቕርበልኩም ይፈቱ። السلام عليكم ورحمة الله تعالى وبركاته. ኣነ ሓፍትኹም ከውሰር ዓብድራሕማን ካብ ኢንድያና። ሎመዓልቲ እንሻኣላህ እቲ ወርሓዊ ዝኾነ ኣኼባና ብሽም EMC፣ المجلس الإسلامي الإريتري፣ ትሕቲ ማሕበር ኤርትራውያን ኣስላም ነቕርቦ ፕሮግራም ኣብ ወርሒ ሓንሳብ ከቕርበልኩም እንሻኣላህ ተፍቅዱለይ። እምበኣርከስ ከምቲ ውዕልና ኣብ ወርሒ ሓንሳብ ዝተፈላለየ ኣርእስቲ ንዛረብ፣ ብዛዕባ ከመይ ገይሩ እስልምና ንሓንቲ ነቲ ሕብረተሰብ ናትና ዘመልክትን ንዕኡ፣ ዝኾነ ሕቶ ተለኩም ድማ ኣብቲ መጨረሽታ *5 ተዳ ጠቒስኩምለይ፣ እንሻኣላህ ካብ ናትኩም ሕቶታትን ወይ ናትኩም ርእይቶታትን ክንወስድ ንኽእል። ከምኡ እውን ኩሉ ግዜ ከይመስገንኩ ክሓልፍ ኣይደልን ንሸኽ እስማዒል ሙክታር ካብ ዊኒፔግ ካናዳ፣ ኩሉ ግዜ ስለ ዝህበና ደርስ ወይ ድማ ዕልሚ ብጣዕሚ ከመስግኖ ይደሊ፣ ወካብ ረቢ ድማ ይርከቦ። جزاه الله ألف خير። እንሻኣላህ፣ ሸኽ እስማዒል ሙክታር፣ ናይ ሎም መዓልቲ ርእስቲ ብዛዕባ፣ መጀመርታ ግዜ ኢና ንገብራ ዘለና ማለት እዩ፣ ብዛዕባ ታሪኽ ናይ እስልምና ኣብ ኤርትራ። እዚ ድማኒ እዚ ታሪኽ ናይ እስልምና ኣብ ኤርትራ ገፊሕ እዩ፣ ሰፊሕ እዩ፣ ነዊሕ እዩ። ግን ንሕና ኣሕፅር ኣቢልና ሎም መዓልቲ ቀዳማይ ክፋል፣ ዘላ ወርሒ ድማ ካልኣይ ክፋል ክንገብር ተስፋ ንገብር። ክትከታተሉና ድማ ንዕድመኩም። ሸኽ እስማዒል ሙክታር እንተ ደኣ ኣለኻ እቲ መስመር ተኸፊቱ ኣሎ። እንሻኣላህ تفضل، أهلا وسهلا ومرحبا بك، تفضل. طيب، بسم الله الرحمن الرحيم. الحمد لله والصلاة والسلام على سيدنا رسول الله وعلى آله وصحبه ومن والاه. أما بعد، ዝኸበርኩም ኣሕዋትን ኣሓትን፣ እንሻኣላህ ኣብዚ ዘለኹም ቦታ ኩላኩም ብሰላምን ብጥዕናን ክትህሉ ተስፋ ይገብር። ናይ ሎም መዓልቲ ኣርእስትና ብዛዕባ ታሪኽ ናይ እስልምና ኣብ ኤርትራ ዝምልከት እዩ። ታሪኽ ናይ ኤርትራ፣ ናይ እስልምና ኣብ ኤርትራ ኸዓ ነዊሕ ታሪኽ እዩ። ኣብ ፍርቂ ሰዓት ወይ ኣብ ሓደ ሰዓት ተዛሪብካሉ ዝውዳእ ኣይኮነን። ኣብዚ ናይ ሎም መዓልቲ ዝርርብና ከምኡ እውን ኣብታ ትመጽእ ዘላ እቲ ዓቕመይ ዘፍቅዶ ኣሕፅር ኣቢለ እዚ ታሪኽ ከቕርበልኩም ክፍትን እየ እንሻኣላህ። ናይ እስልምና ታሪኽ ኣብ ኤርትራ ኣጠቓሊሉ ዝዛረብ ሓደ መጽሓፍ ኣሎ ምባል ኣጸጋሚ ይኸውን። እቲ ታሪኽ ንኽነጽንዕ ወይ እቲ ታሪኽ ንኽንፈልጥ ዝተፈላለየ መጻሕፍትታት ከም ሓበሬታ ምውሳድ ኣድላዪ ይኸውን። ብዓረበኛ ዝተጻሓፉ መጻሕፍቲ ኣለዉ፣ ብእንግሊዝኛ ዝተጻሓፉ መጻሕፍቲ ኣለዉ። ንኣብነት ብመሓመድ ሰዒድ ናውድ ዝተጻሕፈ الإسلام والعروبة في الإسلام ወይ ታሪኽ ናይ ኤርትራ ብዑስማን ሳበ ዝተጻሕፈ ቀደም ወይ ከዓ ብፈትሒ ገይስ الإسلام والحبشة፣ ከምኡውን ብዙሕ ካብ መዲና ዝተመረቑ ናይ ማስተር መጽናዕቲ ይኹን ናይ PhD መጽናዕቲ ዘቕረቡሉ ዝተፈላለየ ጽሑፋት ኣሎ። ከምኡ ከዓ ዝተፈላለዩ ፈላጣት ናይ ኤርትራ ዝጸሓፍዎ ብዓረብኛ ናይ እስልምና ታሪኽ ዝምልከት ጽሑፋት ኣሎ። ብእንግሊዝኛ እውን ከዓ ብዙሕ መጻሕፍቲ ኣሎ። ንኣብነት The History of Islam in Ethiopia ብስፐንሰር ተርመንግሃም ወይ ከዓ ቶማስ ኣርኖልድ ኣብቲ ዝጸሓፎ ስፍሕ ዝበለ መጽናዕቲ ናይ ምስፍሕፋሕ ናይ እስልምና ኣብ ዓለም ሓደ ክፍሊ ካብኡ ብዛዕባ ምስፍሕፋሕ ናይ እስልምና ኣብ ምስራቅ ኣፍሪቃ ይዛረብ ማለት እዩ። ስለዚ ብሓፈሹ እንታይ ማለት እዩ? እቲ ናይ እስልምና ታሪኽ ነጽንዕ እንተኾይና እዚ ብቐሊሉ ሓደ መጽሓፍ ኣልዒልካ ዝርከብ ሓበሬታ ኣይኮነን። ሓበሬታ ኣብ ብዙሕ መጻሕፍቲ ሎም ዘለዉ ጸሓፍቲ ይኹን ቀደም ዝነበሩ ጸሓፍቲ ይኹን ዝተፈላለዩ ቋንቋታት ብቋንቋ ቀጥልያን ከይተረፈ እውን ዝተፈላለየ ሓበሬታታት ዘጠቓልላ መጻሕፍቲ ኣለዋ ማለት እየን። ስለዚ ብዝከኣለኒ መጠን ኣነ ኢንሻኣላህ ጽማቕ እዚ ታሪኽ እዚ ከቕርበልኩም ክፍትን እየ። ታሪኽ ምፍላጥ ከዓ ኩሉ ግዜ ኣድላይ እዩ። እቲ ናይ ሎሚ ኩነታት ንኽንርዳእ ዘወር ኢልና ናይ ቀደም ታሪኽ ክንፈልጥ ኣለና። ታሪኽ ዘይትፈልጥ ተኾይንካ እዚ ናይ ሎሚ ኩነታት ወይ እዚ ናይ ሎሚ ሓቅታት ብግቡኡ ወይ ብምሉኡ ክትርድኦ ኣጸጋሚ ይኸውን። ስለዚ እታ ቀዳመይቲ ክንዘራረበላ ኣድላይት ዝኾነት ጉዳይ ወይ ነጥቢ እስልምና ኣብ ኤርትራ መዓስ ኣትዩ? እዚኣ እታ ቀዳመይቲ ሕቶ እያ። እዛ ሕቶ እዚኣ ንምምላስ ከዓ ዝተፈላለዩ ፈላጣትን ጸሓፍትን ከም ዝሕብርዎ እስልምና ናብ ኤርትራ ወይ ናብ መሬት ሓበሻ ቅድሚ መዲና ኣትዩ ኢሎም ይሕብሩ። እንታይ ማለት እዩ? ረሱሉላህ ሰለላሁ ዐለይሂ ወሰለም መልእኽቲ ምስ ተቐበሉ፣ መልእኽቲ ኸዓ ንህዝቢ መካ ምስ ኣመሓላለፉ፣ ህዝቢ መካ ሕራይ ኢሎም ኣይተቐበልዎምን። ሕራይ ኢሎም ኣይተቐበልዎምን ጥራሕ ዘይኮነ፣ ዝኾነ ንእስልምና ዝሰዓበ ሰብ ብዙሕ ግፍዕን ብዙሕ ጭቆናን የውርዱሎም ነይሮም። እቲ ኩነታት ምስ ከፍአ፣ ገሊኦም ተቐቲሎም ማለት እዮም፣ ገሊኦም ኣካለ ስንኩላት ኮይኖም፣ እቲ ናብራ ኣብ መካ እናጸገመን እናኸፍአ ምስ ከደ፣ ረሱሉላህ ሰለላሁ ዐለይሂ ወሰለም ነቶም ሰዓብቶም ሓበሬታ ሂቦሞም ማለት እዮም። እቲ ሓበሬታ እንታይ ነይሩ? ናብ መሬት ሓበሻ ኺዱ። መሬት ሓበሻ ኺዱ ዝበሉሉ ምኽንያት ከዓ ከምቲ ዝተጠቕሰ፣ إن فيها ملكا لا يظلم عنده أحد። ኣብ ሓበሻ ኣብ ትሕቲ ግዝኣቱ ዘሎ ዘይውጻዕ ንጉስ ኣሎ እሞኒ ኣብኡ ኺዱ ኢሎም ሓበሬታ ሂቦሞም ማለት እዮም። ስለዚ መጀመርያ ግዜ ቁጽሮም ብዙሕ ኣይነበረን። ኣብ መበል ሓምሻይ ዓመት ድሕሪ መልእኽቲ ናይ እስልምና ናብ ረሱሉላህ ሰለላሁ ዐለይሂ ወሰለም ምውራድ፣ ረሱሉላህ ሰለላሁ ዐለይሂ ወሰለም መልእኽቲ ተቐበልዎ ኣብ 40 ዕድሚኦም እዩ ነይሩ። ድሕሪ እቲ መልእኽቲ ምቕባሎም ብ5 ዓመት እቲ ጸቕጢ ስለ ዝበዝሐ፣ እቲ ኩነታት ስለ ዝኸፍአ፣ ብርክት ዝበሉ ብዙሓት ኣይነበሩን። ካብ መካ ተበጊሶም ቀይሕ ባሕሪ ሰጊሮም ንመሬት ሓበሻ ኸይዶም ማለት እዩ። እዚኦም እቶም ንመጀመርያ ግዜ ዝኸዱ እዮም። እዞም መጀመርታ ዝኸዱ ብዙሕ ኣይጸንሑን። ድሕሪ ቁሩብ ክንደይ ዓመታት ወይ ድሕሪ ሓጺር እዋን ናብ ሃገሮም፣ እንታይ ማለት እዩ፣ ናብ መካ ተመሊሶም። መምለሲኦም ምኽንያት ከዓ ዝተፈላለየ ምኽንያት እዩ ማለት እዩ። ዳሕራይ እዋን ግን እቲ ጸቕጢ እናኸፍአ ስለ ዝኸደ፣ እቲ ኩነታት እናበኣሰ ስለ ዝኸደ፣ ካልኦት ከም ብሓድሽ ናብ ሓበሻ ገጾም ተጓዒዞም ማለት እዮም። እዞም ኣብ ካልኣይ ዙር ዝተጓዓዙ ቁጽሮም ብዙሕ ዝበለ ነይሩ። ዝተፈላለየ ግምታት ይወሃብ፣ ግን ካብቲ ዝተዋህበ ግምታት ሓደ እንታይ ይብል? 83 ኣሰብኡትን 13 ኣንስቲ፣ ካብ 100 ንላዕሊ ዝኾኑ ማለት እዮም። ብሓፈሽኡ ካብ መካ ተበጊሶም ናብ መሬት ሓበሻ ኸይዶም። እዞም ንሓበሻ ዝኸዱ መካውያን ክመልስዎም ፈቲኖም ኣይከኣሉን። ምኽንያቱ እቲ ንጉስ ኣሕሊፈ ኣይህቦምን እየ፣ ትሕቲ ዕቑዕቑቢ ናተይ ክነብሩ ኢሉ ስለ ተማጎተሎም። ስለዚ እዚኦም ኣብኡ ተቐሚጦም ማለት እዮም፣ ኣብኡ ነቢሮም። ዳሕራይ እዋን ረሱሉላህ ሰለላሁ ዐለይሂ ወሰለም መዲና ምስ ተጓዓዙ ወይ ካብ መካ ናብ መዲና ድሕሪ ምኻዶም፣ ሓደ 50 ዝኾኑ ካብ የመን ዝተበገሱ እስላም፣ እዞም 50 ከዓ ንመሬት ሓበሻ ንክኸዱ ይኮኑ ተበጊሶም። ካብ የመን ተበጊሶም ብባሕሪ ገይሮም ንመዲና ረሱሉላህ ሰለላሁ ዐለይሂ ወሰለም ንክራኸብዎምን ናብ እስልምና ከዓ ብቐንዱ ንክፈልጡን ንክመሃሩን ተበገሱ እዮም ነይሮም። እዞም 50 ግን ንፋስ ደፊእዎም ናብ ሓደ ጎኒ ናይ ቀይሕ ባሕሪ፣ እንታይ ማለት እዩ፣ ገማግም ሃገርና፣ ናብኡ መጺኦም ማለት እዮም። ስለዚ እቶም ቀዳሞት ዝኸዱ ካብ 100 ንላዕሊ ዝኾኑ፣ ዳሕራይ እዞም 50 ተሓዊስዎም፣ ኩሉ ኩሉ ዳርጋ ኣብ መሬት ሓበሻ ተጓዓዙ ቁጽሮም ብሚእትታት እዩ ዝቑጸር ማለት እዩ። ዳሕራይ ተወለዱ ቆልዑ ኣለዉ፣ ወይ ክንሰዓቦም ኣለዉ። ስለዚ ብሓፈሽኡ ናይ ታሪኽ ጸሓፍቲ እቲ ቁጽሪ ናቶም ኣብ ሚእትታት ይግመት ነይሩ ይብሉ። እዞም ናብኡ እተጓዕዙ ሰሓባ መብዛሕትኦም ኣብኡ ክሳብ 13 ዓመት ጸኒሖም። ሓታ ረሱሉላህ ሰለላሁ ዐለይሂ ወሰለም መዲና ደኣ ይጓዓዙ እምበረይ ነቶም ኣብኡ ነበሩ ኣብኡ ንኽጸንሑ ሓበሬታ ሂቦሞም ክሳብ 13 ዓመት ዝኣክል ኣብኡ ጸኒሖም። ድሕሪ 13 ዓመት ድሕሪ ናይ ኸይበር ግጥምያ ሽዑ እዮም ተመሊሶም። ስለዚ ን13 ዓመት ዝኣክል ብሚእትታት ዝቑጸሩ እስላም ንመጀመርታ ግዜ ኣብ መሬት ሓበሻ ከም ዝኸዱ ብታሪኽ ይሕበር ማለት እዩ። መሬት ሓበሻ ኸ እንታይ እዩ መሬት ሓበሻ? ንሃገርና ኸ ወይ ከዓ ንኤርትራ ኸ ብኸመይ መልክዕ ይምልከታ ዝብል ሕቶ እንተተላዓለ፣ መሬት ሓበሻ ብሓፈሽኡ ቀደም መቸስ ከምዚ ሎሚ ዶብ ኣይነበረን። ውሱን ዝኾነ ከባቢ ንኹሉ ሃገር ኣይነበረን። ክዕንትሩ እንከለዉ፣ ሓይሊ ክረኽቡ እንከለዉ ይስፋሕፍሑ ማለት እዩ። መሬት ሓበሻ ከም ዝዝክሮ ኣብ ግዜ ኢዛና ክሳብ ሱዳን በጺሖም ነይሮም። ስለዚ ክሕይሉ እንከለዉ ዝያዳ መሬት ወስዱ፣ ክደኽሙ እንከለዉ ናብቲ ቀንዲ መሰረቶም ይምለሱ ማለት እዩ። ብሓፈሽኡ ኣዘራርባ ግን መሬት ሓበሻ ከበሳ ናይ ኤርትራን ከበሳ ናይ ትግራይን እዚ እቲ ቀንዲ መሰረት ናይ መሬት ሓበሻ ነይሩ ክበሃል ይከኣል ማለት እዩ። ስለዚ እዞም ሰሓባ ካብ መካ ናብ ሓበሻ ክኸዱ እንከለዉ በየን ኣቢሎም ከይዶም፣ ኣበይ ወሪዶም ንዝብል ሕቶ ዝተፈላለየ መልስታት ይቐርብ። ሓደ ካብቲ መልስታት ቀዳማይ ሙፍቲ ኤርትራ ሸኽ እብራሂም ኣልሙኽታር ኣብ 50ታት ኣቢሉ ኣብ ዝጸሓፍዎ መጽናዕቲ ንሶም ከም ዘረጋግጽዎ እዞም ሰሓባ ኣብ ባጽዕ እዮም ወሪዶም ይብሉ። እዚ መበሊኦም ከኣ እንታይ እዩ? እብን ዓሳክር ዝበሃል ካብ ናይ ቀደም ታሪኽ ጸሓፍቲ እንታይ ጠቕሱ ይጠቅስ ኣብቲ መጽሓፍ ናቱ? ዑስማን እብን ዓፋን ካብ መካ ምስ ተበገሰ እንታይ ኢሉ? መንገድና ናብ ጅዳ እዩ፣ ካብ ጅዳ ኸኣ ንባጥዕ እዩ። ባጥዕ ከኣ ሓደ ካብቲ ኣስማት ናይ ባጽዕ እዩ፣ ወይ ምጽዋዕ፣ መሰዋዕ። ስለዚ መሰዋዕ ብምንታይ ትፍለጥ ነይራ? ባጥዕ ወይ ከኣ መሰዋዕ። ዳሕራይ መሰዋዕ ተጸዊዓ፣ ግን ቀደም ባጥዕ እያ ትበሃል ነይራ። ስለዚ በዚ ታሪኻዊ ጥቕሲ መሰረት እንታይ ይብሉ ሙፍቲ ኤርትራ፣ ቀዳማይ ሙፍቲ ኤርትራ፣ እቶም ሰሓባ ብባጽዕ እዮም ኣትዮም፣ ብባጽዕ ኣቢሎም ከኣ ናብቲ ነጋሺ ዝቕመጠሉ ነበረ፣ እቲ መሰረት ወይ እቲ ቀንዲ ከተማ ናቱ ናብኡ ገጾም ኣምሪሖም ይብሉ። በዚ ባህላ መሰረት እምበኣርከስ ሰሓባ እቲ ናቶም ሂጅራ ናብ ኤርትራ እዩ ነይሩ። እቲ ቀንዲ ከተማ ወይ እቲ ቀንዲ መሰረት ናይ ነጋሺ ኣበይ ነይሩ እንተተባሃለ፣ ሎሚ ናይ እስላም ኢትዮጵያ ይኹን ናይ ኢትዮጵያ እስላም ይኹን ናይ ኤርትራ እስላም ይኹን ዝኣምኑሉ ናይ ነጋሺ ቀብሪ ዝበሃል ቀብሪ ኣሎ። እዚ ቀብሪ እዚ ጥቓ ዓዲግራት እዩ ዝርከብ። እንታይ ማለት እዩ? እቲ ዶብ ናይ ኤርትራን ናይ ትግራይን ይርከብ። እዚ ቀብሪ ኸኣ ካብ ቀደም ዝጸንሐ እዩ። ሓደ ካብቶም ናይ ታሪኽ ጸሓፍቲ ቅድሚ ኣብ 1500 ዓመት ኣቢሉ፣ እንታይ ማለት እዩ፣ ቅድሚ 600 ዓመት ዝኣክል እዋን ኣብቲ ዝጸሓፎ መጽሓፍ ብዛዕባ እዚ ቀብሪ እዚ ይዛረብ ማለት እዩ። እዚ ቀብሪ እዚ ካብ ቀደም ዝጸንሐ እዩ። ስለዚ እስላም ናይ ኢትዮጵያ ወይ ናይ ኤርትራ እንተኾነ ነጃሺ ኣብኡ ተቐቢሩ እዮም ዝብሉ። ስለዚ እቲ ከተማ ናቱ ወይ መሰረቱ ኣብኡ ከም ዝነበረ ይሕብር ማለት እዩ። ስለዚ ብሓፈሽኡ ዘራርባ እንታይ ንርዳእ ማለት እዩ? እስልምና በዞም ንመጀመርያ ግዜ ጸቕጢ በዚሕዎም ኣብ መካ ናብ ሓበሻ ዝመጹ ብኦም እስልምና ኣብ ኤርትራ ንመጀመርያ ግዜ ኣትዩ ዝበል ኣበሃህላ ሓቅነት ዘለዎ መሰረት ዘለዎ ኣበሃህላ እዩ። ብኡ ምኽንያት እንታይ ይብሉ? ድሕሪ መካ ንመጀመርያ ግዜ እስልምና ዝኣተወ ኣብ ሃገርና ወይ ኣብ መሬት ሓበሻ ደኣ እዩ እምበረይ ኣብ መዲና ኣይኮነን ዝበሃል ኣበሃህላ ኣሎ ማለት እዩ። ጠብዓን ናይ ታሪኽ ፈላጣት ከምኡውን ዓበይቲ ናይ ሓዲስ ፈላጣት ከም እኒ ኢማም ቡኻሪ ካልኦት ከም ዝጠቕስዎ ነጃሺ ከም ዘስለመ ይሕብሩ። የስልም ደኣ እምበረይ እቲ እስልምና ናቱ ከዓ ኣይጋለጾን። ምኽንያቱ እቶም ሰዓብቱ ስለ ዘይሰዓብዎ እቲ እስልምና ናቱ ግን ከም ተረኽበ የረጋግጹ። ረሱሉላህ ሰለላሁ ዐለይሂ ወሰለም እዚ ነጃሺ ምስ ሞተ ንሰሓባ ኣኪቦም ኢሎሞም እቲ ቁኑዕ ሰብኣይ ወይ እቲ ቁኑዕ ንጉስ ናይ ሓበሻ ስለ ዝሞተ ኣኪቦሞም ሰላተል ጀናዛ ወይ ሰላተል ጋኢብ ሰጊዶምሉ ማለት እዮም። በዚ መሰረት እዚ እሱ ብእስልምና ከም ዝኣተወ ናይ ታሪክ ፈላጣት ይረጋግጹ። ምስኡ ከዓ ካልኦት ከም ዝሰዓቡ ዝተፈላለየ ሓበሬታታት ኣሎ። ብሓፈሽኡ ዘራርባ እምበኣርከስ እቲ ቁፅሪ ይብዛሕ ይውሓድ እስልምና ኣብዚ እዋን እዚ ናብ ኤርትራ ኣትዩ ምባል ካብ ሓቅነት ዝረሓቐ ክኸውን ኣይክእልን ማለት እዩ። ኣብ መንጎ ሓበሻን ኣብ መንጎ ሃገር ዓረብ ኩሉ ግዜ ርክባት ነይሩ። ኩሉ ግዜ ሰብ ብሸቐጥ ይመፁን ይኸዱን ነይሮም። ገሊኦም ከም ዝብሎ እውን ነጃሺ ባዕሉ ኣብ ግዜ ንእስነቱ ብሰንኪ ገለ ፖለቲካዊ ቅልውላዋት ኣብቲ ሃገር ኣብ ዓዲ ዓረብ ኣብኡ ዓብዩ ዝብል ኣበሃህላ እውን ኣሎ። ስለዚ ኩሉ ግዜ ርክባት ነይሩ። ሰብ መፅእ ኸይድ፣ ሰብ መፅእ ኸይድ፣ ኩሉ ግዜ ከምኡ ዓይነት ርክባት ስለ ዝነበረ እቲ ኣብኡታት ዝርከብ ኩሉ ኣብ ሃገርና የንፀባርቕ ነይሩ ማለት እዩ። ስለዚ እምበኣርከስ እስልምና ዝኣተወ ኤርትራ ኣቐዲሙ ረሱሉላህ ሰለላሁ ዐለይሂ ወሰለም ገና ኣብ መካ እንከለዉ ከም ምዃኑ ይሕብር ማለት እዩ። ዳሕራይ እዋናት እስልምና ናብ ኤርትራ ዝኣተወ ኣብ ነዊሕ ዘመናትን እዋናትን እዩ ነይሩ። ሓደ ዓመት ኣይኮነን፣ 10 ዓመት ኣይኮነን፣ ሚእትታት ዓመታት ዝወሰደ እዩ። ብክልተ ሸነኻት ከዓ ኣትዩ ክበሃል ይከኣል። ሓደ ብሸነኽ ሱዳን፣ ክልተ ከዓ ብሸነኽ ቀይሕ ባሕሪ። ሸነኽ ሱዳን ክኣቱ ዝኸኣለ ከዓ ሱዳን ወይ ምስሪ ኣብ ግዜ ዑመር ብን ኣልኸጣብ ኣብ ትሕቲ ግዝኣት ናይ እስልምና ኣትያ ማለት እዩ። ቅድሚኡ ትሕቲ ግዝኣት ናይ ሮማውያን ባይዘንቲንስ ሮማውያን ብኦም እያ ትግዛእ ነይራ። ስለዚ ግብፂ ኣብ እስልምና ኣብ ግዜ ዑመር ብን ኣልኸጣብ ትሕቲ መሪሕነት ናይ ዑመር ብን ኣልዓስ ኣብ ትሕቲ መግዛእቲ ናይ እስልምና ኣትያ። ብግብፂ እምበኣርከስ እስልምና ኣብ ሱዳን ኣስፋሕፊሑ ማለት እዩ። ስለዚ ብሱዳን ኣቢሉ ብመታሕት ኣብ መታሕት እስልምና ከስፋሕፍሕ ጀሚሩ፣ እስልምና ሰዓብቲ ክረክብ ጀሚሩ ማለት እዩ። ተወሳኺ ነዚ ከዓ ብቀይሕ ባሕሪ፣ ቀይሕ ባሕሪ ኩሉ ግዜ ከም ዝጠቐስክዎ ምስ ዓረብያ ምስ ናይ ዓረብ ሃገር ዝካየድ ርክባት ኩሉ ግዜ ነይሩ። ናይ ሓበሻ መንግስቲ ንግስነት ዝመስረቱ እውን ካብ የመን ዝመፁ ከም ምዃኑ ይሕብር። እንታይ ማለት እዩ? እቲ ህዝብና ተዳቐለ ህዝቢ እዩ። ናይ ዓረብ ደምን ናይ ኣፍሪቃን ደምን ዝሓዘ ህዝቢ እዩ። ስለዚ ብቀይሕ ባሕሪ ኩሉ ግዜ ዝመፁ ነይሮም። እዞም ዝመፁ ከዓ እቲ እምነቶም ሒዞም መፁ ስለ ዝነበሩ ብኦም ከዓ እስልምና ብቐስ ብቐስ ብገማግም ቀይሕ ባሕሪ ይስፋሕፍሕ ነይሩ ማለት እዩ። እስልምና ዘስፋሕፍሑ ኣካላት ከዓ ዳርጋ ኣርባዕተ ኣካላት ነይሮም ክበሃል ይከኣል። በዚ ሸቃጦ ግዜ ኩሉ ግዜ ይኸዱ ይመላለሱ ነይሮም። ሸቃጦ ከዓ ሸቐጥ ጥራሕ ሒዞም ኣይኮኑ ዝመፁ ነይሮም። ምስ ሸቐጦም ከዓ እቲ ናቶም እምነት፣ እቲ ናቶም ተግባር፣ እቲ ናቶም ኣገባብ ሒዞም መፁ ነይሮም። ሰብ ከዓ እቲ ናቶም ሪኡ ገሊኡ ሰብ ይስዕቦም ነይሩ ማለት እዩ። እዚ ሓቂ ከዓ ኣብ ኤርትራ ጥራሕ ኣይኮነን ተረኺቡ፣ ኣብ ዝተፈላለየ ሰር ቶማስ ኣርኖልድ ዝብል ጸሓፊ ከም ዘረጋግጾ ሸቃጦ ናይ እስልምና ምስፍሕፋሕ ዓብዪ ግደ ከም ተፃወቱ ይሕብር ማለት እዩ። ካልኣይ ካብ ጀካ ሸቃጦ ኢሚግራንት ወይ ከዓ ናብ ሃገርና ወይ ኣብ ሕሽ ዝበለ ቦታ ንኽነብሩ ዝጓዓዙ ዝነበሩ ዓሌታት ናይ ዓረብ ሃገር ኣይከም ሎሚ። ጠብዓን ሎሚ ቤትሮል ኣሎ፣ ሃብቲ ኣሎ። ቀደም ግን ድኻ እዩ ነይሩ። እዚ ብዙሕ መነባብሮ ፀገም እዩ ነይሩ። ስለዚ መነባብሮ ይሓይሽ ብምባል ወይ መነባብሮ ናቶም ንምምሕያሽ ኩሉ ግዜ ዝጉዕዙ ዝተፈላለየ ዓሌታት ነይሮም ማለት እዮም። እዞም ዓሌታት ከዓ ኣብኡ ይቕመጡ ነይሮም። መቸስ ማይ ኣሎ ብኡ፣ ሕርሻ ወይ ሓይሽ ዝተፈላለየ ዕድላት ረኽቡ ማለት እዮም። ብኡ ምኽንያት ሎሚ እንታይ ንረክብ ኣብ ኤርትራ? መርሑም ዑስማን ሰቤ ኣብቲ መጽሓፉ ታሪኽ ኤርትራ ከም ዝጠቕሶ ዝተፈላለየ ዓሌታት፣ ንኣብነት ንሕና መሰረትና ካብ ዑመር ብን ኸጣብ ዝብል ዓሌታት ኣለዋ፣ ገሊኦም ንሕና ዓለዊና ዝብሉ ኣለዉ፣ ገሊኦም ሓቅነት ይሃልዎ ይሃልዎ ብሓፈሽኡ እንታይ ይሕብር ማለት እዩ? ኣብ መንጎኦም ግዒዞም ዝቕመጡ ዝነበሩ ሰባት ከም ዝነበሩ ይሕብር ማለት እዩ። እዞም ሰባት እዚኣቶም ከዓ ኣብኡ ይጉዓዙ፣ ኣብኡ ይቀመጡ ደኣ እምበረ ነቲ ህዝቢ እስልምና ከም ዘስተምሃርዎ ክሕብር ይከኣል። እዞም ከ ካልኣይ ኣካል ይኾኑ። ሳልሳይ ኣካል ከዓ ምሁራት፣ ፈላጣት፣ ንሰብ ከስተማህሩ ኮነ ኢሎም ናብ ሃገርና ዝመፁ ነበሩ። እዞም ፈላጣት ከዓ እሶም ጥራሕ ዘይኮነ፣ ካብኦም ዝፈረዩ ወለዶ ናቶም እቲ ናቶም መልእኽቲ ከም ዝዘርግሑ ይሕብር። መሓመድ ሰዒድ ዳውድ ዓለይህ ረሕመቱላህ እቲ መጽሓፉ ከም ዝጠቕሶ ካብዞም ስድራታት፣ ከምኡ እውን ዶክተር ጆናታን ሚራን ከም ዝጠቕሶ፣ ዝተፈላለየ ስድራታት ዳዕዋ ብምግባሮም ዝፍለጡ ነይሮም። ዓድ ሼኽ ዝበሃሉ፣ ዓድ ሙዓልም፣ ዓድ ሰይድና ሙስጠፋ፣ ዓድ ከቢረ፣ ፈቂህ ሓረር፣ እዞም ኩሎም ስድራታት እቲ ኣብ መንጎኦም ፈላጣት ከም ዝነበሩ፣ እዞም ፈላጣት ከዓ ናይ እስልምና ናይ ምምሃርን ናይ ምስፍሕፋሕን ዓብዪ ግደ ከም ተፃወቱ ይሕብር ማለት እዩ። ስለዚ ብሸቃጦ ይኹን ብኢሚግራንት ተጓዓዝቲ ይኹን፣ በዞም ዝተፈላለዩ ፈላጣት ዝገበሮ ፃዕሪ ቀስ ብቐስ እስልምና እምበኣር ቀስ የስፋሕፍሕ ነይሩ ማለት እዩ። ብኻልእ ወገን ከዓ ኣብ መሬት ሓበሻ ዓሚቕካ ትኸይድ ከለኻ፣ ብዝያዳ እስልምና ኣብኡ ክሳብ ዳርጋ ኣብ ሸዋ በፂሑ ነይሩ። ኣብ ሸዋ ዝበፅሓሉ እዋናት ነይሩ። እዚ ጥራሕ ዘይኮነ ነፍሰን ዝኸኣላ ሰልጠናት ወይ መንግስትታት ከከም ተፈጠረ ናይ ታሪኽ ፈላጣት ይሕብሩ ማለት እዩ። ስለዚ ብኸምዚ መልክዕ እስልምና የስፋሕፍሕ ነይሩ። በዚ ብሸነኽ ሱዳን፣ በዚ ኸ ብሸነኽ ቀይሕ ባሕሪ። ናይ ዳህላክ ደሴት፣ ጀዚረት ዳህላክ፣ ኣብ ግዜ በኑ ኡመያ ድሕሪ እቶም ኹለፋ ራሺድን ዝመፁ ኹለፋ ነበሩ፣ ኣብ ትሕቲ ናይ እስልምና ግዝኣት ከም ዝኣተወት ናይ ታሪኽ ፈላጣት ይሕብሩ። ምኽንያቱ ዳህላክ ቁሩብ ትለይ ናይ ሸፋቱ መዕቆቢ ኮይና እሞ ኸዓ ነቲ ሸቐጥ ከስንኩሉ ስለ ዝጀመሩ፣ በኑ ኡመያ ወታደራት ሰይዶም ዳህላክ ኣብ ትሕቲ ቁፅፅር ናይ እስልምና ከም ትኸውን ከም ዝገበሩ ይሕብር። እዚ ኸዓ ነቲ ናይ እስልምና ናብ ኤርትራ ምስፍሕፋሕ ኣሳሊጡ ማለት እዩ። ስለዚ ግዜ እናሓፀረ እዩ ዝኸይድ ዘሎ መስለኒ። ስለዚ ብመሰረቱ እስልምና ኣብ ኤርትራ ዝኣተወ ኣብ ግዜ ነጃሺ፣ ወይ ከዓ ኣብ 5 ዓመት ድሕሪ ንቡዋ፣ ድሕሪ መልእኽቲ ናይ ረሱሉላህ ሰለላሁ ዐለይሂ ወሰለም፣ ናብኡ ዝተጓዓዙ ሰባት ን13 ዓመታት ከም ዝፀንሑ፣ ናይ እስልምና ኣሰር ኣብኡ ከም ዝገደፉ ይሕብር ማለት እዩ። ዳሕራይ እዋናት ብቀይሕ ባሕርን ከምኡ እውን ሱዳንን ኣብ እስልምና ናብ ኤርትራ ቀስ ብቐስ ከስፋሕፍሕን ክዝርጋሕን ጀሚሩ ማለት እዩ። መብዛሕትኡ ብሱዳንን ብቀይሕ ባሕርን ይምፃእ ደኣ እምበረይ፣ ተወሳኺ ነዚ እስልምና ኸዓ ብሃገር፣ ብደቡብ ማለት እዩ፣ ብኢትዮጵያ ወይ ሎም ኢትዮጵያ ብዝበሃል ሃገር ብኡ ወገን እውን እስልምና ከስፋሕፍሕ ጀሚሩ። እዚ ኸዓ ብኸመይ ተረኺቡ ዝብል ሕቶ እንተልዓልኩም፣ ኣብ ኢትዮጵያ፣ በዚ ሶማል ዶ ይኹን፣ እዚ በዚ ሓረር ወገናት ይኹን፣ በዚ ኣውሳ ወገን ይኹን፣ ኣብኡ እስልምና ኣዝዩ ኣስፋሕፊሑ ነይሩ። ዳርጋ ሸውዓተ ዝኣኽላ ነፍሰን ዝኸኣላ መንግስትታት ወይ ሰልጠናት ተመስሪተን ነይረን። ዝተፈላለየ ኣስማት ነይርወን። ግን እቲ እንታይ ተረኺቡ ማለት እዩ? ኣብ መንጎ እዘን እስላማዊ መንግስትታትን ኣብ ከበሳ ዝነበራ ናይ ተዋህዶ መንግስትታት፣ ካብ ግዜ ዘርኣ ያዕቆብ ኣትሒዙ ብዙሕ ረፅምታት ነይሩ። ብዙሕ ረፅምታት ነይሩ። እዚ ረፅምታት ከዓ ኩሉ ግዜ ላዕልን ታሕትን ይኸይድ ነይሩ። መብዛሕትኡ ግዜ እቶም ኣብ ከበሳ ዘለዉ ዝያዳ ሓይልን ክእለትን ነይርዎም። ዳሕራይ እዋን ግን ኢማም ኣሕመድ ዝበሃል ኣብ ኣምሓርኛ ግራኝ ኣሕመድ እዩ ዝበሃል። ቀደም ኣብ ሃገርና ታሪክ ከምኡ ናብ ኩሉ ግዜ ሃይለ ስላሴ ይኹን ኣብ ግዜ መንግስቱ ብዛዕባኡ ተማሂርኩም ትኾኑ። ግራኝ ኣሕመድ ይበሃል። ኣብ መንጎ እስላም ግን ኢማም ኣሕመድ ተባሂሉ ይፍለጥ ማለት እዩ። ግራኝ ኣሕመድ ነተን ዝተፈላለያ ግጭት ኣብ መንጎአን ዝበዝሐ ነበራ ንግስትታት ኣኪቡ እዚ ንመጀመርታ ግዜ ነቶም ኣብ ከበሳ ዘለዉ ንዖም ክገጥሞም ከኢሉ ማለት እዩ። ንመሬት ከበሳ ኩሉ ትሕቲ ግዝኣቱ ኣእትዩ ኤርትራ ሰጊሩ ክሳብ ሱዳን በፂሑ። እዚ ዳርጋ ኩሉ ኢስት ኣፍሪካ መብዛሕትኡ ኣብ ትሕቲ ቁፅፅሩ ክእቱ ክኢሉ ማለት እዩ። እዚ መን እዩ? ግራኝ ኣሕመድ። እሱ ዝገበሮ ዓወት ወይ እሱ ዘምፅኦ ዓወት እዚ ከዓ ካልእ ኣፋፍኖት ንእስልምና ክፈጥር ጀሚሩ። እቲ ናቱ ዓወት ከዓ እዚ ዓብ ኣሰር ኣይግደፍ ደኣ እምበረ ገለ ኣሰር ከም ዝገደፈ ካብ ታሪክ ንርዳእ ማለት እዩ። እዚ እንሻላ ዝመፅእ ዘሎ እዋን ቁሩብ ትለይ ጠለቕና ክንዘራረበሉ እቲ ናይ ኢማም ኣሕመድ ወራር ወይ እቲ ዓወት ናቱ እንታይ ዓይነት ኣሰር ከም ዝመፀ ካብኡ ከዓ ስዒቡ እንታይ ኩነታት ከም ተፈጠረ እቲ ናይ ቱርኪ ምምፃእ ወዘተ እንሻላ ዝመፅእ ዘሎ እዋን ንዘራረበሉ። ግዜና እናኣኸለ እዩ ዝኸይድ ዘሎ መስለኒ። جزاكم الله خيرا على حسن استماعكم. بارك الله فيك ሸኽ እስማዒል ሙክታር። ነቶም ደንጊኹም ዝኣተኹም ብኣርከስ ሎመዓልቲ ፍልይ ዝበለት ኣርእስቲ ሒዝና ኣለና። ክልተ ክፋል እዩ። እታ መጀመርታ ክፋል ናይ ሎመዓልቲ ታሪክ ናይ እስልምና ኣብ ኤርትራ ትብል እያ። ታሪክ ናይ እስልምና ኣብ ኤርትራ ከመይ ኢሉ ከም ዝኣተወ፣ ከመይ ኢሉ ከም ዘስፋሕፈሐ፣ ብጣዕሚ ገፊሕ ስለ ዝኾነ እቲ ኣርእስቲ ጽማቕ ናይቲ ታሪክ እዩ ኣቕሪቡልና ዘሎ ሸኽ እስማዒል ሙክታር ካብ ዊኒፔግ ካናዳ። ባረከላሁ ፊክ። ኣነ ሓፍትኹም ከውሰር ዓብድራሕማን። እንተ ደኣ ሕቶ ተለኩም ወይ ርእይቶ ተለኩም ኢድኩም ሓፍ ከተብሉለይ ስታር 5 ሓንሳብ ትቐጡለይ ስታር 5 ምእንቲ እቲ መስመር ክኸፍተልኩም ዝኾነ ሕቶ ወይ ርእይቶ ክተካፍሉና ምእንቲ እንሻላ። ከምኡ እውን ሓበሬታ ክህብ ደልየ ዘለኹ ነቶም ዘይትፈልጡ ናይ ሎመዓልቲ ኣይትሓዙልና ኢኹም። እታ ቁፅሪ ተጋግያ ነይራ። እታ ላስት ናምበር 9 እያ ነይራ፣ ግን ሓሙሽተ ክትከውን ዝግባኣ ነይሩ። ኣይትሓዙልና ኢኹም፣ ናይታ ቁፅሪ ተጋግናያ። እንሻኣላህ ዝመፅእ ዘሎ ወርሒ ድማኒ ክትእረም እያ። ወካልእ ክብሎ ዝደሊ ኣብ ዩቱብ ነውርዶ ኣለና። ኩሉ እዚ ትሰምዕዎ ዘለኹም ይምላእ ኣሎ፣ ኣብ ዩቱብ ይወርድ ኣሎ። ኣብቲ ትሕቲ ትግርኛ ዳዕዋ ዝብል ቻነል ኣብኡ ክትረኽብዎ ትኽእሉ ኢኹም። ናይ ዝሓለፈ 33 ዝኾነ ዝተፈላለየ ኣርእስቲ ናይ ሎመዓልቲ ድማ መበል 34 ምዃና ክሕብር ይፈቱ። ሓውና ካብ ቴክሳስ ኢድካ ሓፍ ኣቢልካ ኣለኻ። ኣህለን ወሳህለን ወመርሓበን ቢክ። ተፈደል፣ መስመር ከፊተልካ ኣለኹ። ቁፅርኻ 6327 ትውድእ ካብ ቴክሳስ። ተፈደል፣ ተፈደል። ኢድካ ሓፍ ኣቢልካ ነርካ። መስመር ከፊተልካ ኣለኹ። Your number ends with 6327. Go ahead, please. ካልኦት ስታር 5 ተቐጥለይ። ኦኬ፣ ካብ ቴክሳስ ወይ ብጌጋ ፀቂጡ ክኸውን ይኽእል እዩ። ካብ ፊኒክስ ኣሪዞና 5174 ተፈደል፣ መስመር ከፊተልካ ኣለኹ። ኦኬ፣ السلام عليكم ورحمة الله وبركاته. بارك الله فيك أستاذ إسماعيل مختار، شيخ إسماعيل مختار. Thank you ከውሰር። Thank you ንኩልኩም። السلام عليكم ከዓ ንኩልኩም። ኡስታዝ፣ እንታይ እያ ናተይ ሕቶ? እቲ ኣርእስቲ ከም ዝበልኩሞ ኣዝዩ ሰፊሕ እዩ። ብፍርቂ ሰዓት፣ ሰዓት ዝውዳእ ኣይኮነን፣ ሰዓታት ዝወስድ እዩ። ግን ዝኾነ ኮይኑ ኣነ እንታይ ኩሉ ግዜ የስተውዕል ኣብዛ ታሪክ እዚኣ፣ ኣነ ቁሩብ ተይግደስ እዚኣ። ካብቲ ናይ ግዜ ሰሓባ ዝመፅሉ ግዜ ኣብ መሬት ሓበሻ ሒዝካ ዘሎ ክሳብ እዚ ምምፃእ፣ ንኣብነት ናይ መነሽሙ ዝበልካዮ፣ ናይ ኢማም ኣሕመድ ዝበልካዮ ሃጓፍ ኣሎ። ወይ ኣትሊስት ስጋዕ ቶሎ ስጋዕ ትምለካ ኣብ ሸዋ ዝነበረ። ሕጂ እቲ ቪዛቪስ ምስ እተን ኣብ ኤርትራ ዘለዋ ዓሌታት ይኹና ብሄራት ይኹና፣ ንኣብነት ከም ዓፋር፣ ከም ሳውርታ፣ ከም ዝተፈላለያ ናይ ትግራይ ዝዛረባ፣ ስፔሻሊ እዚ ናይ በለው ከለው ኣተሓሒዝካ፣ ምስዚ ናይ ዶብዓ ዝበሃሉ ህዝቢ ኣተሓሒዝካ፣ እንድሕር ስምዒትካ ነርካ ማለት እዩ። ህዝቢ ዶብዓ ዝበሃሉ ዝነበሩ፣ እዚኦም ነገስታት ናይ ሓበሻ ኣጥፊኦሞም ተባሂሉ ዝንገረሎም ማለት እዩ። ሕጂ ናቶም ተረፍ ቁሩብተይ ኣብ ባጽዕ ኣለዉ በሃሉ፣ ኣብ ወሎ ኣለዉ በሃሉ። ሕጂ እዚ ታሪክ እስልምና ምስቲ ህዝብታት፣ ምስተን ብሄራት ኣብ ኤርትራ ዘለዋ ኣተሓሒዝካ ሲ እንታይ ክትብለና ትኽእል? ብፍላይ ከዓ ምስቲ በለው ከለው ዝበሃል፣ በለው ከለው ዝበሃል ሲ ኣሳች ናይ እስላም ንግስና ኣብ ኤርትራ ዝነበረ ድዩስ ዋላ እንታይ ሃይማኖት ነይሩ፣ ዋላ እንታይ እዩ? ብፍላይ ምስዚ ሕጂ መፂኡ ዘሎ ኣብ መሲሕን እዚ ናይ ኣግኣዝያን ለመለ ዝብልዎ ዘለዉ ዘይነበረ ኣብ ጠቆጦ ዝብልዎ ዘለዉ ተሓሒዝካ እንታይ ክትብለና ትኽእል? I think እዚኣ ሰፋሕን ገዛ ርእሳ ባዕላ፣ anyhow፣ ጽሙቕ ኣቢልካ ክትቐርበልና ትኽእል ኮይንካ፣ ባረከላሁ ፊክ፣ ሽክረን። Thank you. Thank you, brother. تفضل، ኣኽ እስማዒል ሙክታር። طيب፣ ብዛዕባ በሉ ዝምልከት ወይ እንዳ ናይብ ዝምልከት፣ እዚ እንሻላ ኣብ ዝመፅእ ዘሎ እዋን ብዛዕባ ናይ ቱርኪ ኣብ ቀይሕ ባሕሪ ምእታውን፣ እሱ ዘሰዓቦ ናይ እስልምና ወይ እቲ እሱ ዘሰዓቦ ኣብ እቲ ፖለቲካዊ፣ ሕብረተሰባዊ ኩነታት ናይ ኤርትራ፣ እንሻላ ብዛዕባኡ ዝመፅእ ዘሎ እዋን ክንዛረብ ኢና። እንሻላ። እንሻላ፣ እቲ ዘላ ወርሒ ተከታተልና። ኣነ ሕቶ ዘላትኒ ድማ፣ ሜቢ ኣብ ዝመፅእ ዘሎ እዋን ኣስፊሕካ ትዛረበላ ትኸውን። እቲ ክትሪኦ ከለኻ እቲ እስልምና ኣብ ኤርትራ፣ ናብ ብዙሕ ካብ ሱፊዝም ወይ ድማ ሱፍያ ትሪኦ። እቲ ታሪክ ናይ እስልምና ሲ ብሱዳን መፂኡ ኢልካ፣ ቅድም ኣቢልካ ካብ ሱዳን ዝተሰሓበ ድዩ ወይስ ካበይ ዝመፅኡ? እቲ ኣብቲ ባህልና ክንሪኦ ከለና ብዙሕ እኳ እቲ ዘይኮነ ኣይ ከም ናይ ሱዳንን ግን ብዙሕ ናይ ሱፍያ ኣለና ኣብቲ ፕራክቲስ ናይ እስልምና ኣብ ኤርትራ። ብኸመይ ዓይነት ትሪኦ ነዚ? طبعا እዘን ጥሩቅ ሱፍያ ወይ ናይ ሱፊ ማሕበራት፣ ዓብዪ ግደ ተፃዊተን ኣብ ኤርትራ እስልምና ናይ ምስፍሕፋሕ ተፃወትዎ ግደ ብጣዕሚ ኣድላይ ዝኾነ ግደ እዩ። እዚ ከዓ እንሻላ ዝመፅእ ዘሎ እዋን ብዝከኣል መጠን ብዛዕባኡ ክዛረብ እየ። ኦኬ፣ ባረከላሁ ፊክ። እንሻላ። ኣነ ትሰምዐኒ ኣለኻ? ኣነ ኦኬ። ንሰምዓካ ኣለና። ተፈደል። ኣነ ኸ ስፔሲፊካሊ እንታይ ከብል ደልየ፣ ምስቲ ምምፃእ ካብቲ ናይ ግዜ ኣስሓባ ሒዝካ ሲ ምስቲ ኣርባዕተ ኣዝሃብ ኣብ እስልምና ዘሎ ማለት ከም ሃንበሊ፣ ሻፍዒ፣ ሓነፊ ዘሎ እተን ኣርባዕተ መዝሃባት ሲ፣ I think ኣብ ኤርትራ እቲ ዘጋጌ ሓነፊ ድዩ ዝበዝሕ? ኣለና፣ ኩሉ ኣለና፣ ሃንበሊ እውን ኣለዉ፣ ሻፍዒ እውን ኣለዉ። I don't know፣ ሕጂ እቲ ሴንሰስ ኣይፈልጦን እየ። ምስኡ ከተሓሒዝካ ሲ ኣየኖት እዮም ዝያዳ መፂኦም? እንታይ ከ ካብዚ ሲ ክንዛረብ ንኽእል ወይ ከዓ ኤክስትራፖሌት ክንገብር ንኽእል? ምስቲ ናይቲ ዶሚናንትሊ ናይ ሓነፊ ወይ ናይ ዝኾነ ካብቶም ኣርባዕተ መዝሃብ ምህላው ኣብ ኤርትራ። طبعا ብሓፈሽኡ ኣብ ኤርትራ እቲ ዝበዝሐ ናይ ሓነፊ ከምኡ ኸ ናይ ማሊኪ መዝሃብ እዩ ዝበዝሐ ኣብ ኤርትራ። ሻፍዒ እውን ኣለዉ፣ ውሕድ ዝበለ እዩ ሻፍዒ። ሓንበሊ ኣዝዩ ውሕድ እዩ ኣብ ኤርትራ። እዚ ናይ ሓነፊ ኸዓ ብዝተፈላለየ ምኽንያት ክስፋሕፍሕ ክኢሉ ይኸውን። ሓደ ካብቲ ምኽንያታት ከዓ ኣብ ግዜ ቱርኪ፣ ቱርኪ እቲ ናይ መንግስቲ መምርሒ ወይ መዝሃብ፣ መዝሃብ ኣልሓነፊ እዩ ነይሩ። ስለዚ እቲ ቱርኪ ዝዓብለሉ ቦታታት መብዛሕትኡ ግዜ ናይ ሓነፊ መዝሃብ ይዕብልል ነይሩ። ኣብ ሃገራት ሱዳን እቲ ናይ ማሊኪ መዝሃብ ብብዝሒ ይረአ ነይሩ። ብኡ ምኽንያት ከዓ መታሕታት ናይ ኤርትራ መብዛሕትኦም ማሊኪ ኮይኖም ይርከቡ። ስለዚ ብዝበዝሐ ኣብ ኤርትራ ናይ ሓነፍን ማሊክን መዝሃብ ይረአ። ቀፂሉ ከዓ ናይ ሻፍዒ መዝሃብ። እዘን መዛህብ ከዓ ኣብ መንጎአን ዘሎ ፍልልይ ጨንፈራዊ ዝኾነ ፍልልይ እዩ። ቅቡል ፍልልያት ከዓ ኮይኑ እዩ ዝረአ። ጠብዓን ተንቲንካ ክትዛረበሉ ይምክን ካብቲ ናህና ኣርእስትና ዝወፀ ይኸውን። ኣብ ካልእ እዋን ዕድል ተተረኸበ ንዛረበሉ። ኢንሻኣላህ። ሽክራን። ሽክራን ብራዘር። ካልኦት ሕቶ ዘለኩም ኢድኩም ሓፍ ኣብሉለይ። ስታር 5 ፀቕጡለይ ሓንሳብ ካብ ቴሌፎንኩም ስታር 5 ክልተ ግዜ ተፀቒጥኩሞ ካንስል ኣውት ክኸውን እዩ ሓንሳብ። እታ ናይ ዓንተወይ ካብ ቴክሳስ እቲ መስመር ከፊተልካ ኣለኹ። ኣለኻ ተኾንካ ብራዘር ካብ ቴክሳስ ከፊተልካ ኣለኹ። ተፈደል። ኢድካ ሓፍ ኣቢልካ ነርካ መስለኒ። ኦኬ፣ ሓሳብ ክኸውን ይኽእል እዩ። ኣነ ዘይሓትት ኣሎ፣ ኣነ ሓትት ሕቶ ኣለሃኒ ኣዲሽናል ኣብ ናይ ቀደም ታሪክ እያ ኣነ። Go ahead. ኦኬ፣ ኣጌን ኣነ I don't know እታ ሕጂ እታ ታሪክ ከመይ ገይረ ከምፃ፣ ግን ካብ ሕጂ ዓንኪ ኣምፂኻዮም እዚ ናይ ማዓዊን ኣብ መስር ኣትዮም ነይሮም ሓቂ፣ ብመስር ገይሮም ንሱዳን ዝኣትዉ። ሕጂ ኣብ ኩናት ተሳዒሮም ለም ገለ ክፋል ናቶም ንኤርትራ ዝኣትዉ ነይሮም። ኣነ ኣንቢበ ነይረ ነዊሕ ግዜ፣ እታ መፅሓፍ ትረኽባ ኣለኒ ኣብ ኢንተርኔት እዩ፣ ኣክቹዋሊ መፅሓፍ ኣይኮነን። ሕጂ እንታይ ዝብል፣ እቶም ወታደራት ናብ ኤርትራ ምስ ኣተዉ ኣብ ኤርትራ ተዘሪፎም እዮም ዝበሃሉ። በቲ ኣብ ኤርትራ ዝነበሩ፣ ኣብ ከበሳ ዝነበሩ ህዝቢ ኩኑ ወላ ኣብቲ ኣብ ኤርትራ ኢንሃው መፅሓፍ ኩን ከበሳ ኩኑ ስጋዕ ክዳውንቶም ኣውፂኦም ጥርሖም ሰዲዶሞም ይበሃል። ሕጂ ሓደ ካብቶም ዝመፁ እውን ይብል ምስቶም ኣብቲ ዝነበሩ ናይ ቤጃ፣ እዚ እንድዒ ሆፕፉሊ ኣብ ኔክስት ማንስ ኣስፋሕ ኢልካ ክትገልፀና፣ ተዋሲቦም እዚ በለዊ ወይ ከዓ እዚ በለው ከለው ዝበሃሉ መቸም ገለ በሃል። እያ ሕጂ ምስዚ ተሓሒዝካ ኣነ እንታይ እያ ትገርመኒ፣ ኩሉ ግዜ ትገርመኒ ሲ ንኣብነት ኣብ ሰሜን ኣፍሪቃ ኣብ መስር ገለ ከዱ ከለዉ እቲ ዓረብ ዶሚናንት እንዳኾነ ከይዱ ነይሩ። ስለምንታይ ኣብ ኤርትራ ነዘን ኩለን ቀባኢላ ሲ እስልምና ምስ ኣተወ ሲ እቲ ሰብ ሲ ዓረብ ከም ቋንቋኡ ዘይወስዶ ዝነበረ ወይ ከዓ ንኩሉ ክጠምር ዘይከኣለ፣ እንታይ ነይሩ እቲ ዊክነስ? ስለ ወታደራቶም ብሓይሊ ስለ ዘይመፁ ድዩ? ጅሃድ ስለ ዘይመፁ ድዩ? ስለምንታይ ኣብ ሓበሻ ሲ እዚኣ ኩሉ ግዜ ትገርመኒ። ዝቀረብና ንሕና ክነትና ንስዑድያ ንኣብነት፣ ስለምንታይ ኢና ኣብ ሓደ ክንጥርነፍ ዘይከኣልና? ኣብ ሓደ ቋንቋ፣ ኣብ ሓደ ሃይማኖት፣ ኣባና ከዓ ስለምንታይ ዘይመፁ ጅሃድ ፊ ሰቢልላህ ኩን ካልእ ኩን? ወላ ብክስታይ ተዘይመፁ ሲ ብንግዲ ብሳዕቂ ስለምንታይ መፅኦም ዶሚኔት ዘይገበሩ? ቀረባ ከለና ኣብ ኣፍደገ ገኦም ከለና እዚኣ እንድዒ ኩሉ ግዜ ንዓይ ኣነ ትገርመኒ። እሞ ምናልባት ንዓኻ ገሪማትካ ኮይና ስታ ክትብለኒ ትኽእል። ባረከላሁ ፊክ። ኢንሻላህ ከም ዝጠቐስክዎ ብዛዕባ ናይ በሉ ዝምልከት ናይ ሶፍያ ዝምልከት፣ ከምኡ ዝጠቐስካዮ ናይ ዓረብኛ ቋንቋ ዝጠቐስካ ኢንሻላህ ዝመፅእ ዘሎ እዋን ዝከኣል ክዘራረበሉ ክፍትን እየ። ባረከላሁ ፊክ። ኢንሻላህ። ካልኦት ኢድኩም ሓፍ ተብሉለይ፣ ቁሩብ ደቃይቕ ኣለዋና። ስታር 5። ብዙሓት ማሻኣላህ ሎመዓልቲ ኣቲኹም ኣለኹም። ዳርጋ 30 ፋሚሊ ቀሪቡ። ስለዚ ሕቶ ክትህልወኩም ኣለዎ ኢንሻኣላህ። ተተኻኢሉ ስታር 5 ፀቕጡለይ ካብ ቴሌፎንኩም ሓንሳብ። ወላ ሓሳብ ከማን ክትህቡና ትኽእሉ ኢኹም። ናይ ግድን ኣይኮነን ሕቶ ክኸውን። ወኢንሻኣላህ ለይላ እንተ ደኣ ኣለኺ ተኾንኪ፣ ኦኬ። ኦኬ፣ ኣላትካ ሕቶ ሓንቲ? ኦኬ፣ go ahead. ስጋዕ ኣነ ሕጂ ናተይ ምክንያቱ እንታይ መስለኪ፣ ኣነ ሓቱ ስለ ዘየለዉ ነቲ ኦፖርቹኒቲ ክጥቀመሉ ካብ ስኹም ሕጂ ኣብ ታሪክ ኣሎ፣ ሕጂ ኣብ ዝተፈላለዩ ፅሑፋት ነንብበሉ እየ። ግን ኣሕመድ ነጋሽ እቲ ከም ዝበልካዮ ታሪክ ኮይኑ ተሸይጡ ነይሩ፣ ዳሕራይ መሊሶሞ፣ ወዲ ሓዉ ከይዱ ነይሩ ብሎ ኣብ መዲና፣ ኣብ መካ ድያ መዲና ከይዱ ነይሩ፣ ካብኡ ኣይተመልሰን። ክመልስዎ ደልዮም ግን ኣይደለየን ክምለስ ዝብል ኣሎ። ግን ናይ መጀመርያ እስላም ከዓ ትበሃል ኣላ ኣብቲ ግዜ እቲ ኣብርሀት ትበሃል ኣብቲ ቤተ መንግስቲ ናይ ነጋሺ ትሰርሕ ዝነበረት ናይ እንታይ ዝበሃል መመልክዒ ናይ ጌጣጌጥ ናይ ገለ ትሰርሕ ዝነበረት ናይ መጀመርያ እስላም ትበሃል። ሕጂ ምናልባት ንስኻ ዝረኸብካዮ ኣሎ ምስ ሓዲስ ምስ ታሪክ እዚ ተንብቦ ዝመስለሙ ሓበሻ ማለት ኣብ ኤርትራ ኹን ኣብ ኢትዮጵያ ኹን ኣብዚ ሕጂ ኢትዮጵያ ኤርትራ ዝበሃላ ዘለዋ ማለት ኣብ ዳል ሓበሻ ግዜ እቲ ዝመስለሙ ህዝቢ ዝተፃሕፉ ዝተመዝገቡ ኣለዉ ድዮም? ብጀካ ዝበልካና ብነጋዶ ብመምሃራን ብዝተፈላለየ ዝመፀ ማለት እዩ። ካብቶም ኔቲቭ ካብቲ ብጀካ ኣሕመድ ነጋሽ ማለት እዩ። ምክንያቱ ኣነ ናይ መለሽሙ ሰሚዐ ኣለኹም ናይ ሸክ እብራሂም ስራጅ ከማነ ካብቶም ናቱ መኮንናት ዝነበሩ ዘበሉ ካብቶም ናቱ ቀሳውስት ዝነበሩ ዝመስለሙ ኣለዉ ዝብል ግን ስፔሲፊካል ሕጂ እታ ትፍለጥ ካብ ደቂ ኣንስትዮ ንኣብነት ኣብርሀት ተባሂላ ትፍለጥ ካብ ንኣሕመድ ነጋሽ ካብ ወዲ ሓዉ ተደጋጊ ወይ ወዲ ሓደ ሓዉ ኣስሊሙ ግን ኣብ ስዑድያ ተሪፉ በሃል። እንደገና እውን ከምዚ ክሕግዙ ዝኸዱ ነይሮም ሓደ 34 ዝበሃሉ ሓበሻ ነይሮም። ሕጂ ኣብ ምክንያቱ ንስኻ ኣብቲ ኢንትሮዳክሽን ኣቲኻ ኣብ ናይ ቀደም ታሪክ ንስኻ ሕጂ ኣብ ክዲ ናብ ናይ ቱርኪ 16 15 ክፍለ ዘመን ተብል ሲ ንድሕሪት እየ ዝመልሰካ ዘለኹ፣ ኣብ ሸውዓይ ክፍለ ዘመን እየ ዝመልሰካ ዘለኹ። ሕጂ ዝረኸብካዮ ተለካ ምስኡ ኣተሓሒዝካ ማለት እየ። ሶሪ። طيب፣ ኣነ ኣቐዲመ ከም ዝጠቐስክዎ እቲ ናይ ታሪክ ዝርዝራት ብዙሕ እዩ። ተማም። ኢንሻላህ እቲ ቀንዲ ዕላማና ኣብዚ እንታይ እዩ ዘሎ እቲ ሓፈሻዊ ጽማቕ ናይ ታሪክ ንምቕራብ እዩ። ጠብዓን ኣብ ታሪክ ብዙሕ ዝበሃል ኣሎ። ገሊኡ ተረጋገጸ ክኸውን ይኽእል፣ ገሊኡ ዘይተረጋገጸ ክኸውን ይኽእል። ካብቲ ዝተፈላለየ ኣብ ታሪክ ዝተጠቐሰ ሓበሬታታት እንታይ ንርዳእ ማለት እዩ፣ ኣብ መንጎ ሓበሻን ኣብ መንጎ ሃገር ዓረብ ብዙሕ ርክባት ከም ዝነበረ ይጥቀስ። ካብቲ ዝጥቀስ ብዛዕባ ነጃሺ ንኣብነት ኣብ ሃገር ዓረብ ዓብዩ ዝብል ጠቕሱ ኣሎ ታሪክ። እዚ ጥራሕ ዘይኮነ ኣብ መፅሓፍቲ ናይ ሓዲስ ከም ዝተጠቕሰ ኣብ መንጎ ረሱሉላህ ሰለላሁ ዐለይሂ ወሰለም ምስ ሽዑ ዝነበረ ንጉስ ብዙሕ ደብዳቤታት ከም ተለኣኸ፣ እቲ ደብዳቤ ከዓ ትሕዝቶ እንታይ ከም ዝነበረ ዝጠቕሳ መፃሕፍቲ ኣለዋ። ህያባት ከዓ ካብ ነጃሺ ረሱሉላህ ሰለላሁ ዐለይሂ ወሰለም እተለኣኸ ዝነበረ ይጥቀስ። እሙ ሓቢባ ረሱሉላህ ሰለላሁ ዐለይሂ ወሰለም ምስ ተመርዐዋ ሽዑ ሓበሻ ነይራ። ወኪል ናቶም ኮይኑ ወይ ክንድኦም እቲ መርዓ ወዲ ዓቕዲ ከም ዘካየድ ከም ዝተገበረ እዚ እውን ከዓ ይጥቀስ ማለት እዩ። ነጃሺ ዝለኣኾም መዲና ዝመፁ ኣካላት ከም ዝነበሩ እዚ ከዓ ይጥቀስ። ኣብ ገሊኡ ናይ ታሪክ ጥቕስታት ወዱ ነጃሺ ናብ መዲና መፂኡ ኣብኡ እስሊሙ ኣብኡ ከም ዝተረፈ ከዓ ይጥቀስ። ከም ዝዝክሮ ሽሙ ኣሪሓ ይመስለኒ ወይ ከዓ ግን ኣፀቢቐ ከረጋግፅ ግን እዚታት ይጥቀስ እዩ። ተወሳኺ ነዚ ከዓ ከም ስርዓት ነፍሱ ዝኸኣለ ልኡኻት ንቀይሕ ባሕሪ ሰጊሮም ረሱሉላህ ክራኸቡ ክጓዓዙ እንከለዉ ከም እታ መርከቦም ጠሊቓ ኩሎም ከም ዝሞቱ እዚ ከዓ ይጥቀስ ማለት እዩ። ሓበሻ ከዓ መዲና ይመፁ ከም ዝነበሩ እዚ ይጥቀስ። ሓታ ይበሃል ኣብ ዒድ ካብ ሓበሻ ዝመፁ ትርኢቶ ናይ ሃገራቶም የርእዩ ከም ዝነበሩ ረሱሉላህ ሰለላሁ ዐለይሂ ወሰለም ዱነኩም ያ በኒ ኣርፊደ እናበሉ የተባብዕዎም ነይሮም። እንታይ ማለት እዩ? በኒ ኣርፊዳ ንደቂ ሓበሻ በኒ ኣርፊዳ ተባሂሎም ይፅውዑ ነይሮም። ስለዚ እንታይ ማለት እዩ? ብዙሕ ሓበሬታታት ኣሎ። እቲ ርክብ ሲ ጥንኩር ዝኾነ ርክብ ከም ምዃኑ ንርዳእ ማለት እዩ። ገሊኡ እቲ ዝበሃል ታሪኻዊ ሓቅነት ኣለዎ። ገሊኡ እቲ ዝበሃል ከዓ እንታይ ከምዚ ቦርደር ዝኾነ ተረጋገፀ ነገራት ኣይኮነን። ግን ብሓፈሽኡ ክንርድኦ ንኽእል እንታይ ማለት እዩ? እስልምና እቲ ዓብዪ ኣሰር ከም ዝገደፈ ኣብ ግዜ ነጋሺ እዚ ብሓፈሽኡ ክነጠቓልል ንኽእል። ብዝርዝር ክንዘራረብ ተኾይና ኣሎ መሰረት ዘሎ ኣሎ ካብ መሰረት ዘይብሉ ዝበሃል ብዙሕ ነገራት ኣሎ። ኣላሁ ኣዕለም። ኦኬ፣ ባረከላሁ ፊክ ሼክ እስማዒል ሙክታር ወብራዘር ከፋይ። ፋይናል ሓንቲ ኣለኒ ሓፃር ፋይናል። ኦኬ፣ ቁሩብ ግዜ እንዳተወደአ ግን go ahead፣ ሓደ ደቂቕ ንህብ። ሓንቲ እያ፣ ሓንቲ እያ። ወላሂ ሳምሑኒ፣ ሓንቲ እያ። ولا يهمك። እታ ሉቃ ትምልከት እያ። ኤኒ ክርስትያኖ ሪፈረንስ ኣሎ ወይ ከዓ ሶርስ ኣሎ ወይ ከዓ I don't know ኣብቲ ግዜ እቲ ሉቃ ናይ ኣሕመድ ነጋሽ እንታይ እዩ ነይሩ? ግእዝ ድዩ ነይሩ? ትግርኛ ድዩ ነይሩ? ምክንያቱ ኣብ ሓንቲ ሓዲስ ኣላ ዝሰማዕክዋ፣ ሰይድና መሓመድ ሰለላሁ ዐለይሂ ወሰለም ካብ በነሽሙ ካብ ኣሕመድ ነጋሽ ጊፍት መፂዎም ናይ ኩታ ድዩ ናይ ጋቢ፣ ሕጂ ንመን ህብዋ? ንሓንቲ ንኡሙ ሓቢባ ትኩን ንመን እውን ይህብዋ። ሕጂ ምስ ሃብዋ እቲ ነፍሳ ኣብቲ ምስ ዝደረብዎ መስለኒ እንታይ ይብሉ? ኣሰና ኣሰና ይብሉ። ሕጂ እታ ቃል እቲኣ እቲ ትግረ ድያ፣ ሳኔ ሻኔ ሻኔ ድያ ዋላ ኣሰና ኣሰና ድያ? I don't know, I'm not sure. I think either ኣሰና ኣሰና እያ or ሻኔ ሻኔ እያ። ሕጂ ትግርኛ ድያ፣ ግእዝ ድያ፣ ትግረ ድያ፣ ዋላ ዓረብ ድያ? ሕጂ ኣብቲ ግዜ እቲ እንታይ እቲ ሜድየም ኦፍ ኮሚኒኬሽን ዝነበረ? ዓረብ ድዩ ነይሩ ወይ እንታይ እዩ ነይሩ? ቁሩብ እቲ ኣብዚ ገለ ትፈልጦ ነገር ኣሎ? ናይ መጨረሻ፣ ሶሪ፣ ረቢሸኩም ኣለኹ። እዛ ዝጠቐስካያ ሰናህ ሰናህ እያ ትብል። ሰናህ ሰናህ ከዓ ትግረ ንኣብነት ሰናይ፣ ጽቡቕ ማለት እዩ። ስለዚ ሰናህ ሰናህ ትብል ኣብ ሓዲስ ከም ተጠቕሰ ኣሎ ኣብ ሓዲስ ማለት እዩ። ግን ብዛዕባ እዚ ዝጠቐስካዮ ነጥቢ ብዛዕባ ቋንቋ ናይ ነጃሺ እንታይ እዩ ነይሩ? ጠብዓን ኣብቲ እዋን እቲ ይምክን ግእዝ ብብዝሒ ዝዝውተር ይኸውን፣ ግን ግእዝ ከዓ ምስ ዓረበኛ ዝያዳ ተዛመደ ቋንቋ እዩ ነይሩ። እቶም ካብ የመን ዝመፁ ሓበሻ ናቶም ቋንቋ ወይ ዓረበኛ ሒዞም ከም ዝመፁ፣ ስለዚ እቲ ናህናን ናይ ኣብ ኤርትራ ዝዝረብ ቋንቋን ኣብ ሃገር ዓረብ ዝዝረብ ቋንቋ ኩሉ ሴሜቲክ ላንጉጅ ተባሂሉ ኣብ ሓደ ተቐራረበ ዝምድና ዘለዎም ቋንቋታት እዮም ዝኾና። እንተ ነጃሺ ባዕሉ እንተኾነ ዓረበኛ ይፈልጥ ነይሩ ይበሃል። ምክንያቱ ገሊኦም ኣብ ሃገር ዓረብ ዓብዮም ዝብሉ፣ ከምኡውን ኣብቲ ዝጠቐስክዎ ኣብ ሼክ እብራሂም ሙክታር ኣብ 50ታት ኣብቲ ዝገበሮ መፅናዕቲ ኣብ ጀሪደት ዘማን ተፃሕፈ፣ ኣብኡ ከም ዝጠቕስዎ ነጃሺ ምስ ጃዕፈር ብን ኣቢ ጣልብ ክዛረብ እንከሎ ኣስተርጓሚ ኣብ መንጎኦም ኣይነበረን። ስለዚ ኣስተርጓሚ ኣብ መንጎኦም፣ ኣብ መንጎ ጃዕፈርን ኣብ መንጎ ነጃሺ ወይ ከዓ ኣብ መንጎ ዓምር ብን ኣልዓስን ከምኡውን ነጃሺ ኣስተርጓሚ ኣይነበረን። ኣስተርጓሚ ዘይምህላው ከዓ ዓረበኛ ይዛረብ ከም ዝነበረ ይሕብር ይብሉ ማለት እዮም። ስለዚ ዓረብኛ ይዛረብ ነይሩ ማለት እዩ። ከምዚ ሸኽ እብራሂም ዘረጋግጾ፣ ሸኽ እብራሂም ሙክታር፣ ከምቲ ዝጠቐስክዎ ከዓ ኩሉ ግዜ እቲ ርክብ ቀጻሊ ስለ ዝነበረ፣ ዓረብኛ ኣብቲ ከባቢ እቲ ዝርድኡ ወይ ዝዛረቡ ውሑዳት ኣይነበሩን። ወላሁ ኣዕለም። እንተ ከውሰር? ላ መሰለኒ ከይዳ እያ ዘላ። ኦኬ። ወፂኣ ከይትኸውን ሃንደበት ወይ ሞይታ ከይትኸውን ስልካ። ኣረ ቁሩብ ትለይ ደቃቂና ሃባ እሞኒ፣ ኢንሻአላህ፣ ኢንሻአላህ። ይዘረባና ለመዓልቲ ኢንሻአላህ ንድምድም ማለት እዩ። Let's give her a few minutes. ቁሩብ ሶርስ ኣብ ኢንግሊሽ ካ ክንረክብ ንኽእል። ኣነ ሕጂ ንኣብነት ቋንቋ ዓረብ ስለ ዘይክእል፣ ብዛዕባ ታሪክ እስልምና ኣብ ምንታይ ክረክብ ይኽእል? ብኢንግሊሽ ተፃሒፈ good source of history። ብጀካ ናይ ኣነ ናይ ትሪምንሃም ኣለኒ፣ ናይ ትሪምንሃም ስፔንሰር ኣለኒ። ግን ፍሎድ ኮይኑ ረኽቦ ቁሩብተይ ሓንሳብ ሓንሳብ፣ I don't know፣ ስጋዕ ክንደይ ሓቅነት ኣለዎ። ምክንያቱ ምስቲ መኸሪ ናይ ሃይለ ስላሴ ምንባሩ፣ ምስቲ ሞር ናብ በዓል ሃይለ ስላሴ ይፅጋዕ ነይሩ። ሕጂ ብጀካ ትሪምንሃም ሲ መን ኣሎ ካልእ? ዶክተር ጆናታን ሚራን ኣብ ኣሜሪካ ዘሎ። ኦኬ። ሰላም ዓለይኩም። ትሰምዑኒ ኣለኹም? ያ። ትሰምዑኒ ኣለኹም ሕጂ? ኦኬ። ሰማዕካ ኣለና ሸሪፍ። ኦኬ፣ ሶሪ፣ ኣይ ዶንት ኖ እንታይ ኮይና ቴሌፎነይ። እንታይ ክብል ደለ፣ ባረከላሁ ፊኩም ሸኽ እስማዒል ሙክታር ወብራዘር ዓብዱ ካብ ፊኒክስ ኣሪዞና። ናይ ኩሉ ሕቶ ዘቕረብካዮ ብጣዕሚ ኣገዳሲ ወኢንተረስቲንግ ዝኾነት ሓለቃ ነራ ሎ መዓልቲ። ሕጂ ሓደ ሓሙሽተ ደቂ ስለ ዝተሪፈናና ዘለዋ ካብቲ ማሕበር ናይ ደቂ ኣንስትዮ ኤርትራውያን እስላም ኣብ ኖርዝ ኣሜሪካ ሓፍትና ሌይላ ዓብድራሒም ካብ ካሊፎርኒያ ሓደ ክልተ ሓበሬታታት ኣለዋ እሞ መስመር ከፊተልክ ኣለኹ። ሌይላ እንተ ደኣ ተቐሪብክ ኣለኺ፣ go ahead. السلام عليكم. شكرا ሸኽ እስማዒል ሙክታር፣ ከም ዩዥዋል ኣብ ትሕቲ ረቢ ንዓኻ ፈዲድልና ረቢ ማለት እዩ። ከምዚ ኢልና ክንእከብን ክንሰምዕን መበል 33 ኣይ ቲንክ ሓለቃ ኮይኑ፣ ማሻኣላህ፣ ባረከላህ ፊክ ፊ መዛን ሓሰናትክ ያ ረብ። ሕፅር ዝበለ ኣፕዴት ክህበክን እየ። ማለት ፕሮጀክት ዝገበርናዮ ነይሩ ቅድሚ ሕጂ ናይ EMC ሪሊፍ ግሩፕ ዝተባህለ፣ እሱ ድማኒ ዓመታዊ ክንቅፅሎ ተባሂልና ዝነበርና ናይ ደቂ ኣንስትዮ ሳኒታሪ ፓድ ኣበርኪትና ነርና። ነዞም ቅድሚ ሕጂ ዝነበርክን ወይ ዝነበርኩም ትፈልጥዎ ወይ ትዝክርዎ ትኾኑ፣ ሳኒታሪ ፓድ ን150 ተምሃሮ ኣብ ሸገራብ ቤት ትምህርቲ ናይ ሬፊጂ ሰንተር ኣወፊና ነርና። ንሱ ከዓኒ ንሓንቲ ቆልዓ 18 ቅርሺ ሳኒታሪ ፓድ ንምሉእ ዓመት ሳፕላይ ይኸውን ማለት እዩ። ስለዚ ብኣረፋ ተሓባቢርና እቲ ፕሮጀክት ተጀሚሩ ዓሚ ድሮ ዓመት ኮይኑ፣ እቲ ፉል ሪፖርት ኣይመፀናን ኣሎ። እንሻላ ትመፅእ ዘሎ ወርሒ ከነቕርበልክን ኢና፣ ከነቕርበልኩም ኢና እቲ ሪፖርት ማለት እዩ። ግን ኣብዚ ግዜ እዚ እቲ ዓመት ተኣክል ስለ ዘላ ሄድስ ኣፕ ክንብል ደሊና ኢና። እቲ ጎል ናይቲ ናይ ዓሚ 2700 ክንእክብ፣ እሱ ከዓ ን150 ተምሃሮ ክኣክለና ሳኒታሪ ፓድ ወርሓዊ ማለት እዩ፣ which is ወይ ሞዴስ ክንፅውዖ ንኽእል ኢና። ዝኣክል እሱ እዩ ነይሩ ጎል ናትና ወይ ድማ እሱ እዩ ነይሩ እቲ ሓሳብና። ግን ኣልሓምዱሊላህ 3200 ኣኪብና ማለት እዩ። ዝያዳ ካብቲ ዝሓሰብናዮ 500 ቅርሺ ኣኪብና ማለት እዩ፣ which is ኣብዚ ናይዚ ካልኣይ ዓመት ፕሮጀክት ኣብኡ ክኣቱ እዩ ማለት እዩ። እንሻላ ዝመፅእ ዘሎ ወርሒ ፉል ሪፖርት ከመይ ጠቒሙ ነተን ተምሃሮ ቬርባሊ ሪፖርት ረኺብናዮ ዘለና ስጋብ ሕጂ። እቲ ምኩራት ዝርከብ ዝነበረ ብሰንኪ እዚ ሕፅረት ናይ ሳኒታሪ ፓድስ ትምህርቲ ዝበኽራ ዝነበራ ተምሃሮ እቲ ፐርሰንቴጅ ናይ ምብኳር ብዙሕ ጎዲሉ፣ ብናምበርስ እውን ክንነግረክን ኢና ዝመፅእ ዘሎ ግዜ እንሻላ። ግን ሲግኒፊካንትሊ ጎዲሉ ማለት እዩ፣ ብዙሕ ተጠቒሙ ማለት እዩ። ነቲ ፕሮጀክት ንክንቅፅሎ ኩሉ ግዜ ሪፖርት ንሓትት ኢና። Is it working or it's not working? What we can do different? እንታይ ክንገብር ንኽእል ገለ ዝብል ሓሳብ ስለ ዘሎ ንዑታት ከነረጋግፅ ፉል ሪፖርት ሓቲትና ኣለና። ንሱ ድማኒ እንሻላ ክመፀና እዩ። ግን ሕጂ ብሓፂሩ ክብሎ ዝደሊ እቲ ዓመት ተኣክል ስለ ዘላ ነቲ ቅድሚ ሕጂ ወፍዩ ዝነበረን ወብሕጂ ወፍዩ ዝደሊ እቲ ፕሮጀክት ክንጅምሮ ስለ ዝኾንና ናይ ካልኣይ ዓመት እንሻላ ሄድስ ኣፕ ወይ ድማኒ FYI ክንብል እየ። ዝኾነ ሕቶ እንድሕር ኣለዎ ናባይ ወይ ናብ ከውሰር ክሰዳ ትኽእላ ወይ ድማኒ ናብ EFC ሪሊፍ ግሩፕ ክትሰዳ ትኽእላ። እዚ ፕሮጀክት እዚ ናይ ብሽም ደቂ ኣንስትዮ ዝተገበረ እዩ። ግን ኦፍ ኮርስ ብዙሓት ደቂ ተባዕትዮ እውን ፓርቲሲፔት ዝገበሩ ኣለዉ። ባረከላ ፊኩም ፊ መዛን ሓሰናትኩም እንሻላ። ሰላሙ ዓለይኩም ወረሕመቱላሂ ወበረካቱ። የቐንየልና ሓፍትና ሌይላ ዓብደራሒም ካብ ካሊፎርኒያ። እምበኣርከስ ኣነ ክብለኩም ደሊ ዝመፅእ ዘላ ወርሒ እንሻኣላህ ዕለት 5 ማለት እዩ፣ ማርች 5 እዩ ተቆፀራና። እቲ ግዜ ድማ ሰዓት 8 ኢስተርን ታይም ማርች 5 ብኢሜይል ክንሰደልኩም ኢና እቲ ሓበሬታ፣ ከምኡ እውን ብፌስቡክ ወብዋትስኣፕ ክንሰዶ ኢና። እንሻኣላህ ድማ ምሳና ትኾኑ። ክሳብ ሽዑ ደሓን የፅንሓና። ኣነ ብወገነይ ኣነ ሓፍትኩም ከውሰር ዓብድራሕማን ካብ ወርሳ ኢንዲያና። ኣብ ዘለኹም ሃሊኹም ፍቕሪ፣ ሰላም፣ ቅሳነት፣ ሓጎስ፣ ጥዕና ምሳኹም ይኹን። ሸኽ እስማዒል ሙክታር ብዱዓ ጌርካ መዓልቲ ዕፀወልና። ባረከላሁ ፊኩም፣ ጀዛኩም ላሁ ኩሉ ኸይር። ኩልኻትኩም ሰላሙ ዓለይኩም ወረሕመቱላሂ ወበረካቱ። ሸኽ እስማዒል ሙክታር ትፈضل። سبحانك اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. جزاكم الله خيرا. السلام عليكم ورحمة الله وبركاته. وعليكم السلام ورحمة الله.